ንባርኸካ ኣለና። ሃሌሉያ። ጎይታ ልዕል ነብለካ ኣለና። ሃሌሉያ። ጌታ ንስምካ ንውድስ ኣለና። ሃሌሉያ። በዚ መዓልቲ እዚ ድማ እግዚኣብሔር ኣምላኸይ ብሓይልና መስዋዕቲ ምስጋና ሒዝና ናባኻ መጺና ኣለና። ሃሌሉያ። ጎይታ ነቲ ዓቢ ስምካ ንባርኾ ኣለና። ሃሌሉያ። ጎይታ ነቲ ዓቢ ስምካ ንባርኾ ኣለና። ሃሌሉያ። ጎይታ ነቲ ዓቢ ስምካ ነዕብዮ ኣለና ደጊምና። ሃሌሉያ። ዝፋንካን ኣጸድ ዝፋንካን ኣምልኾን ስግደትን ይምላእ ንብል ኣለና። ሃሌሉያ። ንስኻ በይንኻ ክትከብር፣ ንስኻ በይንኻ ክትምስገን፣ ንስኻ በይንኻ ልዕል ኢልካ ክትረአ ዝግባኣካ ኣምላኽ ኢኻ። ሃሌሉያ። ኣምላኽ ኣማልኽቲ፣ ንጉስ ነገስታት፣ ጎይታ ጎይቶት ኢኻ ንብል ኣለና። ሃሌሉያ። ሃሌሉያ መንፈስ ቅዱስ፣ ሃሌሉያ። ጎይታ ልዕል ነብለካ ኣለና። ሃሌሉያ። ጎይታ ንባርኸካ ኣለና። ሃሌሉያ። ጎይታ ንውድሰካ ኣለና። ሃሌሉያ። ጎይታ ነመስግነካ ኣለና። ሃሌሉያ። ንጉስ ነገስታት ኢኻ ንብል ኣለና። ሃሌሉያ። ኣምላኽ ኣማልኽቲ በይንኻ ኢኻ ንብል ኣለና። ሃሌሉያ። ሰማይን ምድርን ዝገበርካ በይንኻ ኢኻ። ሃሌሉያ። ሃሌሉያ መንፈስ ቅዱስ፣ ሃሌሉያ። ጎይታ ንባርኸካ ኣለና። ሃሌሉያ። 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 ንስምካ ንባርኾ ኣለኹ፣ ንስምካ ይባርኾ ኣለኹ። ሃሌሉያ። ሃሌሉያ። እሱ በይኑ ኣምላኽ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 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 ጎይታ ንባርኸካ ኣለና። ሃሌሉያ። ሃሌሉያ፣ ሃሌሉያ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎ፣ ክሳብ ሕጂ እውን ኣሎ ኣጽኒዕዎ። ነዚኤን ኣስተንተንኩ ከምልኽ ከለኹ፣ ኣምላኸይ ምዃንካ ይሕጎስ ኣለኹ፣ ይሕጎስ ኣለኹ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ንጉሰይ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎም ሳብ ሕጂ እውን ኣሎ ኣጽኒዕዎ። ነዚ ናስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕጎስ ኣለኹ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ንጉሰይ። ሃሌሉያ። ሃሌሉያ የሱስ። ሃሌሉያ። እግዚኣብሔር፣ እግዚኣብሔር፣ ንሱ ጥራይ ኣምላኽ፣ ብሓዊ ዝምልስ፣ ብህዝቡ ዝግደስ፣ ኣጸቢቑ ዝግደስ። ኣማልኽቲ ኣሕዛብ የዒንቲ ኣለዎም፣ ግና ኣይርእዩን እዮም። ኣፍ እውን ኣለዎም፣ ኣየድምጹን እዮም። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ትርኢ፣ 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 ትሰምዕ፣ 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 ትዛረብ፣ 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 ትምልስ፣ ትምልስ፣ ትምልስ። ገሊኣቶም በፍራስ ይእመኑ፣ ገለ ድማ በሰረገላታቶም። ኣነ ግን ኣነ ስምካ እግዚኣብሔር ሓይለየን ዋልታየን ገይረን። ገሊኣቶም በፍራስ ይእመኑ፣ ገለ ድማ በሰረገላታቶም። ኣነ ግን ኣነ ስምካ እግዚኣብሔር ሓይለየን ዋልታየን ገይረ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ በሰረገላታቶም። ኣነ ግን ኣነ ስምካ እግዚኣብሔር ሓይለየን ዋልታየን ገይረ። ብጽናዮ፣ ብጽናዮ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ። ብጽናዮ፣ ብጽናዮ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ ንስኻ ኢኻ። ትምክሕተይ ቀረባ ልበይ፣ ቀረባ ልበይ ትምክሕተይ ቀረባ ልበይ። ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ህወ ትምክሕተይ፣ ትምክሕተይ ቀረባ ልበይ። ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ረኺቦም ዝሕጎሱ፣ ኣብሊጽካ ኣብ ልበይ ሓጎስ ካብ መንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን፣ ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ረኺቦም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ካብ መንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑሎ፣ ጸቢቑሎ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ ሽሕ መዓልቲ ኣብ ደንበ ረሲኣን መሪጸየ ቤትካ ምሳኻ ምንባር። ጸቢቑሎ፣ ጸቢቑሎ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ ሽሕ መዓልቲ ኣብ ደንበ ረሲኣን መሪጸየ ቤትካ ምሳኻ ምንባር። ትምክሕተይ ቀረባ ልበይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ኢየሱሰይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ህወ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ፣ ዓርኪ ልበይ፣ ዓርኪ ልበይ፣ ኢየሱሰይ ኢኻ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ኢየሱሰይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ ዝብሎ ናተይ። ካብ ኣቦ ወይ ካብ ኣደይ፣ ካብ ሓወይ፣ ካብ ሓፍተይ፣ ካብ ኣቦ ወይ ካብ ኣደይ፣ ካብ ሓወይ፣ ካብ ሓፍተይ፣ ኢየሱሰይ ቀረባይ፣ ቀረባይ፣ ኢየሱሰይ ቀረባይ፣ ቀረባይ ኢኻ። ኢየሱሰይ ቀረባይ፣ ቀረባይ፣ ኢየሱሰይ ቀረባይ፣ ቀረባይ። እወ ካብ ኣቦይ፣ ካብ ኣቦይ፣ ካብ ኣደይ፣ ካብ ሓወይ፣ ካብ ሓፍተይ፣ ካብ ኣቦይ፣ ካብ ኣደይ፣ ካብ ሓወይ፣ ካብ ሓፍተይ፣ ኢየሱሰይ ቀረባይ፣ ቀረባይ፣ ኢየሱሰይ ቀረባይ፣ ቀረባይ፣ ኢየሱሰይ፣ ኢየሱሰይ ቀረባይ፣ ቀረባይ፣ ኢየሱሰይ ቀረባይ፣ ቀረባይ፣ ኣምላኸይ፣ ኣምላኸይ ቀረባይ፣ ቀረባይ፣ ኣምላኸይ ቀረባይ፣ ቀረባይ፣ ኢየሱሰይ፣ ኢየሱሰይ ቀረባይ፣ ቀረባይ፣ ኢየሱሰይ ቀረባይ፣ ቀረባይ። ኣምላኸይ፣ ኣምላኸይ ቀረባይ፣ ቀረባይ፣ ኣምላኸይ ቀረባይ፣ ቀረባይ ኢኻ። ኣምላኽና ዝመስል የለን። ሃሌሉያ። ድሌትና ዘበለ ኩሉ ዝፈልጥ ኣምላኽ። ሃሌሉያ። ጾርና ዘበለ ዝጸውር ኣምላኽ ንዘለኣለም ስሙ ይባረኽ። ሃሌሉያ። ሕጂ እውን ደጊምና ከነመስግኖ ኢና። ሃሌሉያ። ነቲ ዓቢ ስሙ ከነዕብዮ ኢና መሊስና። ሃሌሉያ። ከምዚ ኣምላኽ እዚ ዝመስል ኣምላኽ የለን። ሃሌሉያ። ነዚ ንጉስ ዝመስል ንጉስ የለን። ሃሌሉያ። ሕጂ እውን ነፍሰይ ትባርኸካ ኣላ ክንብሎ ኢና። ሃሌሉያ። ሃሌሉያ። ድሌትና ዘበለ ኩሉ ኣብ ቅድሚ ኣምላኽ ክንእውጅ ኢና። ሃሌሉያ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ተባሂሉ ከም ተጻሕፈ፣ ብገለ እኳ ኣይትጨነቑ ተባሂሉ ከም ተጻሕፈ። ሃሌሉያ። ሎሚ ኣይጭነቕን እየ፣ ጎይታ ኣለኒ ክንብል ኢና። ሃሌሉያ። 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 የሱስ ይሓርለይ እንዲ እሞ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓርለይ እንዲ እሞ ኣነሳ ኣይጭነቕን፣ ኣነሳ ኣይጭነቕን፣ ኣይጭነቕን። ጎይታ ይሓርለይ እንዲ እሞ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? የሱስ ይሓርለይ እንዲ እሞ ኣነሳ ኣይጭነቕን፣ ኣነሳ ኣይጭነቕን፣ ኣይጭነቕን። ሃሌሉያ። ኣቱም ኣጋንንቲ ብኣይ ደስ ኣይበልኩም፣ ብኣይ ደስ ኣይበልኩም። እግዚኣብሔር ምሳይ እዩ፣ ኣይትተሓጎሱ፣ ኣይትተሓጎሱ። እንተ ወደኩ እኳ ከተንስኣኒ እዩ፣ ከተንስኣኒ እዩ። ኣብ በረኽቲ ቦታይ ከመላልሰኒ እዩ፣ ከመላልሰኒ እዩ። የሱስ ይሓልለይ እንዲ እሞ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልለይ እንዲ እሞ ኣነሳ ኣይጭነቕን፣ ኣነሳ ኣይጭነቕን፣ ኣይጭነቕን። ኣዕዋፍ ሰማይ እኳ ኣይዘርኣ ኣይዓጽዳ፣ ኣይዘርኣ ኣይዓጽዳ። ኣብ ዝኾነ ስፍራ መግበን እየን ዝረኽባ፣ መግበን እየን ዝረኽባ። ኣነስ ውሉድ እንደ ክንደይ ዘይሓልየለይ፣ ክንደይ ዘይሓልየለይ። ኩሉ ቀሊል እንድዩ ወዲ እኳ ኣሕሊፉለይ፣ ወዲ እኳ ኣሕሊፉለይ። የሱስ ይሓልየለይ እንድዩሞ ንምንታይ ዝጭነቕ፣ ንምንታይ ዝጭነቕ፣ ንምንታይ? ጎይታ ይሓልየለይ እንድዩሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ ይሓልየለይ እንድዩሞ ንምንታይ ዝጭነቕ፣ ንምንታይ ዝጭነቕ፣ ንምንታይ? ጎይታ ይሓልየለይ እንድዩሞ ኣነስ ኣይጭነቕን፣ ኣነስ ኣይጭነቕን። ሃሌሉያ። ሃሌሉያ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ንዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብዮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብዮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብዮ ነቲ ኩሉ ዝከኣሎ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ስለ ዝግብኦ፣ ስለ ዝግብኦ፣ ስለ ዝግብኦ፣ ስለ ዝግብኦ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ምስጋና ዲኻ ትደሊ? ውዳሴ ዲኻ ትደሊ? ኣምልኾ ዲኻ ትደሊ? ኩሉ ንኾልካ። ምስጋና ዲኻ ትደሊ? ውዳሴ ዲኻ ትደሊ? ዕልልታ ዲኻ ትደሊ? ኩሉ ንኾልካ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ ንኾልካ። ተቐበለኒ ባኺሉካ፣ ተቐበለኒ፣ ተቐበለኒ ባኺሉካ፣ ተቐበለኒ፣ ተቐበለኒ ባኺሉካ፣ ተቐበለኒ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ስለ ዝግብኡ፣ ስለ ዝግብኡ፣ ስለ ዝግብኡ፣ ስለ ዝግብኡ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና ብወድኻ ብኢየሱስ ክርስቶስ ስም ንባርኸካን ነመስግነካን ኣለና። ሃሌሉያ። ምስጋና ዝግባኣካ ኣምላኽ ኢኻ እሞ ነዕብየካን ንባርኸካን ኣለና። ሃሌሉያ። ድሌትና ዘበለ ኩሉ ብስም ጎይታና የሱስ ክርስቶስ ናብ እግሪ መስቀልካ ነውድቖ ኣለና። ሃሌሉያ። ዝኸብደና ዘበለ ኩሉ ብስም ጎይታና የሱስ ክርስቶስ ንስኻ ክትቅንጥጦ ናባኻ ኣሕሊፍና ንህብ ኣለና። እግዚኣብሔር ኣምላኸይ፣ ኣምላኸይ ንባርኸካን ነመስግነካን ኣለና። ደጊምና ነቲ ዓብ ስምካ ንውድሶ፣ ደጊምና ነቲ ዓብ ስምካ ድማ ነዕብዮን ንባርኾን ኣለና። ሃሌሉያ። ንዓኻ ዝመስል ኣቦን ኣምላኽን የለን ንብል ኣለና። ንዓኻ ዝመስል ካብ ኣቦናን ኣዴናን ንላዕሊ ክሓልየልና ዝኽእል የለን ንብል ኣለና። ሃሌሉያ። ንስኻ ናይ ዘለኣለም ንጉስና ኢኻ ንብል ኣለና። ንስኻ ናይ ዘለኣለም ጎይታና ኢኻ ንብል ኣለና። ንስኻ ናይ ዘለኣለም ተበጃዊና ኢኻ ንብል ኣለና። ሃሌሉያ። ኦ፣ ሃሌሉያ። ሃሌሉያ። መንፈስ ቅዱስ እግዚኣብሔር ኣምላክ ይባረክ። ሃሌሉያ። ኣምላኸይስ ኣምላኽ ሳራዶ ኣይኮነን፣ ሳራዶ ኣይኮነን። ኣሃሃ። ዝኣተወለይ ተስፋ ኣብ ግዜኡ ይኸውን፣ ኣብ ግዜኡ ይኸውን። ካብ ሕጂ ጭነቕን ይእወጅ ኣለኹ፣ ይእወጅ ኣለኹ። ኣሃሃ። ድሌተይ ብምልኡ ኣቕሪበዮ ናብኡ፣ ኣቕሪበዮ ናብኡ። ኣሃሃ። ሃሌሉያ። ሃሌሉያ። ኣሕዋተይ፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ዝበለ ኣምላኽ። ሃሌሉያ። ጾርና ዘበለ ብስም ጎይታና የሱስ ክርስቶስ ናብቲ እግሪ መስቀል ደርቢናዮ ኣለና። ሃሌሉያ። ዝኸብደና ዘበለ ኩሉ ብስም ጎይታና የሱስ ክርስቶስ ናብቲ እግሪ መስቀል ደርቢናዮ ኣለና። ሃሌሉያ። ኣምላኽና ህያው እዩ። ሃሌሉያ። ሕጂ ካብ መቕደሱ ካብ ዝፋኑ ወሪዱ ከልዕሎ እዩ። ሃሌሉያ። ዝኸብደና ዘበለ የለን። ሃሌሉያ። ኦ፣ ሃሌሉያ። ጎይታ ደጊምና ንባርኸካ ኣለና። ሃሌሉያ። ጎይታ ደጊምና ነመስግነካ ኣለና። ስለ ዝሃብካና ግዜ ናይ ኣምልኾ ደጊምና ነመስግነካ ኣለና። ስለ ዝሃብካና ግዜ ደጊምና ንባርኸካ ኣለና። ሃሌሉያ። ጎይታየ፣ ሕጂ ድማ እግዚኣብሔር ኣምላኸ፣ ምኽፋት ቃልካ ንገርታት ኣእምሮ ይህብ ተባሂለ ከም ተጻሕፈ፣ እግዚኣብሔር ኣምላኸ፣ ብስም ጎይታና የሱስ ክርስቶስ ኣብ ህይወትና ዘበለ ምስትውዓልን ጥበብን ምግላጽን ምእዛዝን ምእንቲ ክግለጽ፣ ብሽም ወድኻ የሱስ ክርስቶስ እግዚኣብሔር ኣምላኸ፣ ብቓልካ ክትዛረበና፣ ብኹሉ ነገር ክትድግፈና፣ ተሪፉ ዘሎ ኣገልግሎትና፣ ህይወትና፣ ጉባኤና ኩሉ ብስም ጎይታና የሱስ ክርስቶስ ንዓኻ ኣሕሊፍና ንህብ ኣለና። ክብርን ምስጋናን ነቲ ዓብ ስምካ ይኹን። ኣሜን። ሃሌሉያ። ዝኸበርኩም ኣብ ኣባይትኹም ኮንኩም ትከታተሉና ዘለኹም ቅዱሳን፣ ብክርስቶስ የሱስ ሰላም እብለኩም። ሎሚ ኸኣ እግዚኣብሄር ብኸምዚ መገዲ ብቓሉ ገይሩ ክዛረበና ደገ ስለ ዝኸፈተልና ክብሪ ንስሙ ይኹን። መዘምራን በምልኾ ክመርሑና ጸኒሖም፣ እግዚኣብሄር ይባርኮም። እስኪ ብምቕጻል ኣብ ካልኣይ ቆሮንቶስ ምዕራፍ 4 ካብ 1 ጀሚረ ከንብብ እየ እሞ፣ ጸሊና ካብዚ ክፍሊ እዚ ክንካፈል ኢና። ካልኣይ ቆሮንቶስ ምዕራፍ 4 ካብ ፍቕዲ 1 ጀሚረ ከንብብ እየ። ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ፣ ነፍስና ንዕቁብ እምበር፣ ብተንኮል ከይተመላለስና፣ ንቓል ኣምላኽ እውን ሓሳዊ ከይገበርናዮ፣ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና፣ እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና። እቲ ወንጌልና ስዉር እንተኾነ ኸኣ፣ ኣብቶም ዝጠፍኡ እዩ እተሰወረ። እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዕሮ። ማለት፣ ክርስቶስ የሱስ ከም ጐይታ፣ ንርእስና ግና ምእንቲ የሱስ ከም ግዙኣትኩም ጌርና እምበር፣ ርእስና ኣይኮናን እንሰብኽ ዘሎና። እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ሰጊረ ኸኣ ካብ 16 ክቕጽል እየ። ደሓር በብክፍሉ ስለ ንኸይድ ክንርእዮ ኢና እቲ ማእከል ዘሎ። እቲ ሽዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ሙሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና ይብል። ሃሌሉያ፣ ሃሌሉያ፣ ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽ፣ ብጎይታ ብኢየሱስ ስም ክብርን ምስጋናን ውዳሰን ኣምልኾን ስግደትን ኩሉ ንዓኻ ይኹን ንብል ኣሎና። ኣብዛ ኣብ ዕድሜና ዝመላእካያ መዓልቲ፣ በዚ ረፍዲ እዚ ከኣ ንስኻ ኣብ ዝኸፈትካልና ደገ፣ እግዚኣብሔር ኣምላኽ ንዓኻ ከነምልኽ፣ ኣብ ቅድሜኻ ከኣ ብኸምዚ መገዲ ክንቀርብ ዕድል ስለ ዝሃብካና፣ ኣብ ሰማይን ኣብ ምድርን በይንኻ ስልጣን ዘለካ ኣምላኽ ንስኻ ምዃንካ ኣሚንና ክብሪ ንህበካ ኣለና። ሕጂ ኸኣ እግዚኣብሔር ኣምላኽ ንቓልካ ክትተግሃሉ፣ ደገ ቓልካ ኸኣ ክትከፍተልና፣ በዚ ዝንገር ቃልካ እግዚኣብሔር ኣምላኽ ልቢ ቅዱሳንካ ክትድግፍ፣ ንምጽንናዕ፣ ንምሕዳስ፣ ንምትንሳእ ምኽንያት ክኸውን፣ እግዚኣብሔር ኣምላኽ ብመንፈስካ ከይተኸልከልካ ንቓልካ ክትገልጸልናን ክትዛረበናን፣ ነገርና ኩሉ ንኣኻ ኣሕሊፍና ንህበካ ኣለና። ንኹሎም እግዚኣብሔር ኣምላኸይ ብኦንላይን ዝከታተሉ ዘለዉ ድማ ኣብ ኣባይቶም ብምስትውዓል ንቓልካ ክሰምዑ፣ ካብ ኩሉ ዝጻባእ ናይ ጸላኢ ኣሰራርሓ ንስኻ ክትባልህ፣ እግዚኣብሔር ቃልካ ኸኣ ከምቲ ዝደለኻዮ ንስኻ ኣብ ልቢ ሰባት በጺሑ 160 ክፈሪ እግዚኣብሔር ኣምላኽ ኣብ ክእለትካን ኣብ ስልጣንካን ተኣሚንና ንኣኻ ነማዕቁበካ ኣለና። ንኣይ ከኣ ብኹሉ ንስኻ ደግፈኒ። ንቓልካ ዝጻባእ ክፉእ ብጎይታ ብኢየሱስ ስም ንቃወሞ ኣለና። ብጎይታ ብኢየሱስ ስም ንኣስሮ ኣለና። ክብርኻ ኣብ መንጎና ይዕሰል፣ በተፍቅሮ ወድኻ ብኢየሱስ ስም። ኣሜን። ኣምላኽ ዝተመስገነ ይኹን። ኣብዚ ክፍሊ እዚ ሃዋርያ ጳውሎስ እንታይ እዩ ዝብል ዘሎ? ቅድሚ ናብቲ ዝርዝር ነገር ምእታውና፣ ሓፈሻዊ ሃዋርያ ጳውሎስ ቀዳማይ ቆሮንቶስ ንምንታይ እዩ ጽሒፍዎ እንተልና፣ ቀዳማይ ቆሮንቶስ ሃዋርያ ጳውሎስ ልቡ ከቢዱ ሓዚኑ ኣብታ ቤተ ክርስቲያን ብዝነበረ ዝተፈላለየ ጸገማት፣ ተግሳጽ፣ ማዕዳ፣ መምርሒ ጽሒፉሎም። ኣብዚ ካልኣይ ቆሮንቶስ ግን እንታይ እዩ ዝጽሕፍ ወይ እንታይ እዩ ካብቲ ቀንዲ ዕላምኡ ወይ ካብቲ ቀንዲ መልእኽቱ እንታይ እዩ እንተልና፣ ንሰብ ቆሮንቶስ ንምጽንናዕ እዩ። ኣብ ቀዳማይ ቆሮንቶስ ምዕራፍ 1 ጀሚርና እንተርኢና፣ ሃዋርያ ጳውሎስ በቲ ንሱ ኣብ ግዜ መከርኡን ጸበብኡን ካብ እግዚኣብሔር ዝረኸቦ ምጽንናዕ ንሰብ ቆሮንቶስ ከጸናንዖም እዩ፣ ሓጎሱ ክገልጸሎም። ስለምንታይ እንተልና፣ እቲ ኣብ ቀዳማይ ቆሮንቶስ ዝጸሓፎ ማዕዳ፣ ምኽሪ፣ ተግሳጽ ፍረ ፈርዩ፣ ሰሚዖሞ፣ ተመሊሶም። ስለዚ እቲ ዝጸሓፎ መልእኽቲ ንጣዕሳ፣ ንንስሓ፣ ንምትንሳእ፣ ንምሕዳስ፣ ንምንቕቓሕ ምኽንያት ኮይንዎ። ስለዚ ተሓጒሱ ሃዋርያ፣ ስለ ዝሰዓብዎ፣ ስለ ዝሰምዕዎ። ስለዚ ሕጂ እንታይ እዩ ዝብሎም ዘሎ? ናቱ ተመክሮ ህይወት ይገልጽ ኣብዚ ክፍሊ እዚ። ኣብዚ ብፍላይ ምዕራፍ 4 ናቱ ተመክሮ ይጽሕፍ እሞ፣ በቲ ናቱ ተመክሮ እታ ማሕበር እንታይ ትመሃር? ሰብ ቆሮንቶስ እንታይ ይመሃሩ እዩ? ካብቲ ናቱ ንህይወት፣ ካብቲ ናቱ ተመክሮ እታ ማሕበር ትወስዶ ነገር ኣለዋ። ስለዚ ኣብታ ፍቕዲ 2 መወዳእታ እንተርኢና እንታይ ትብል ቃል ኣላ? ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና ትብል ቃል ኣላ። እንደገና ኸዓ ኣብ ፍቕዲ 17 መወዳእታ ኸዓ እንተርኢና፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና ትብል። ኣብ መጀመርያ ኣይንሕለልን ኢና ኢሉ ጀሚሩ፣ ክውድእ ከሎኸ ኣይንሕለልን ኢና። ስለዚ ናይ ሎሚ ርእስትና ኣይንሕለልን ኢና። እግዚኣብሔር ይመስገን። ሃዋርያ ጳውሎስ ከምዚ ክብል ዝገበሮ እንታይ እዩ? ሕጂ ኣይንሕለልን ኢና ኢሉ ጀሚሩ፣ ኣይንሕለልን ኢና ኢሉ ወዲኡ። ኣብቲ ማእከል ዝገልጾ ነገር ከኣ ንኸይሕለል ምኽንያት ዝኾኖ ሓሳባት እዩ ዝገልጽ። ንኸይሕለል ምኽንያት ዝኾኖ ወይ እውን ኩሉ ሳዕ እናተሓደሰ እናበርትዐ ክኸይድ፣ ሓይሊ እናደለበ ክኸይድ ዝገብሮ ነገራት እንታይ ምዃኑ ኣብ ህይወቱ ንሱ ዝተመኮሮ፣ ሰብ ቆሮንቶስ ከኣ ኣብ ግዜ መከርኦምን ጸበብኦምን ኣብቲ ዝሓልፍዎ ዝተፈላለየ ልዕል ዝበለን ትሕት ዝበለን ስንጭሮን በሪኽን ዝተፈላለየ ናይ ህይወት ተመክሮ፣ እዚ ነገር እዚ ንትምህርቲ ክኾኖም እዩ ጽሒፍዎ። ሎሚ እውን ኣሕዋተይ፣ ኣብ ህይወት ኣብዛ ምድሪ እዚኣ ክሳዕ ዝነበርና ብብዙሕ ኩነታት ንሓልፍ ኢና። ብብዙሕ ኩነታት፣ ብፍላይ ብሓባር ከም ደቂ ሰብ ወይ ከም ደቂ ኣዳም ብሓባር ዝበጽሓና ኣሎ። ልክዕ ከምዚ ፓንደሚክ፣ ብውልቂ ከም ኣመንቲ ኸኣ ንሓልፎ ግድላት ኣሎ ኣብ ህይወት። ብግልና ንሓልፎ ኣሎ፣ ብሓባር ከኣ ከም ኣመንቲ ንሓልፎ ኣሎ። ቅልስና ምስ ደምን ስጋን ኣይኮነን። ካብቲ ብዓለም ዘሎ ሓለፋ ዘለዎ ቃልሲ ኣለና፣ ውግእ ኣለና። ግናኸ ኣይንሕለልን ኢና፣ ኣይንሕለልን ኢና። ሃዋርያ ጳውሎስ ኣይንሕለልን ኢና ካብ ዘበሎ ሓደ እንታይ እዩ እንተልና፣ ናይ ጽድቂ ህይወት ይነብር ነይሩ። ናይ ጽድቂ ህይወት። እዚ መሰረት እዩ። ጽድቂ ባዕልኻ ተምጽኦ ትገብሮ ኣይኮነን፣ ጽድቂ ትቕበሎ እዩ። ነቲ እተቐበልካዮ ጽድቂ ግና ሓሊኻ ዓቂብካ ምንባር። ከም ሓጢኣት ገይሩ ንሰብ ዝጸቅጥ፣ ከም ሓጢኣት ገይሩ ንሰብ ዝደቁስ፣ ከም ሓጢኣት ገይሩ ንሰብ ዘደንዝዝ፣ ከም ሓጢኣት ገይሩ ንሰብ ዘሐልል የለን። ከም ሓጢኣት ገይሩ ኣብ ቅድሚ እግዚኣብሔር ኮነ ኣብ ቅድሚ ሰብ ትብዓት ዝኸልእ የለን ኣሕዋተይ። ስለዚ ሃዋርያ ጳውሎስ እንታይ እዩ ዝብል ዘሎ? ንቓል ኣምላኽ ሓሳዊ ከይገበርናዮ፣ ነቲ ናይ ነውሪ ሕቡእ ነገር ሓዲግና ኣሎና ይብል። ነቲ ናይ ነውሪ ሕቡእ ነገር፣ ንእግዚኣብሔር ዘየኽብር ነገር፣ ንሰባት ዘይጠቅም ነገር፣ ንሰባት ዘስድዕ ዘታልል ነገር፣ ስዉር ነገር ሓዲግና ኢሉ። ንሱ ተሪፉ እዩ። ሓዲግና። ንቓል ኣምላኽ ሓሳዊ ከይገበርናዮ ክብል ከሎ፣ ንቓል ኣምላኽ መጀመርታ ንሕና ኢና ንግዝኦ እዩ። ቃል ኣምላኽሲ ሓቀኛ ምዃኑስ ኣብ ህይወትና እዩ ዝፈሪ፣ ኣብ ህይወትና እዩ ዝርአ። ንቓል ኣምላኽ ስለ ንግዛእ፣ ንቓል ኣምላኽ ሓሳዊ ስለ ዘይንገብሮ ኣይንሕለልን ኢና። ከመይ? ምሕረት ከም ዝተቐበሉ ሰባት ኣብ ቅድሚ እግዚኣብሔር እዛ ኣገልግሎት እዚ ኣላትና። ሃዋርያ ጳውሎስ ኣጸቢቑ እዩ ዝርዳእ። ኣነ ካብቶም ካብ ሓጢኣተኛታት እሲ ቀዳማይ፣ እቲ ቀንዲ ኣነ እየ እዩ ዝብል። ጸጋ እግዚኣብሔር ህይወት ከም ዝሃቦ፣ እቲ ናይ ጸጋ እግዚኣብሔር ከዓ ካልእ ኣይኮነን፣ ምሕረት እግዚኣብሔር እዩ። ስለዚ ምሕረት ከም ዝወረደና ይብል ሃዋርያ ጳውሎስ። ህይወቱ ብምሕረት እዩ ጀሚሩ፣ ኩሉ ኣገልግሎት ዘመኑ ከዓ ብምሕረት እዩ። እታ ዝነበረቶ ኣገልግሎት እውን ናይ ምሕረት እግዚኣብሔር መግለጺ እያ። ስለምንታይ እንተልና፣ ሰጓጉ ማሕበር እዩ ነይሩ፣ ተጻራሪ እዩ ነይሩ። ስለዚ ሃዋርያ ክበሃል ኣይበቅዕን እየ እዩ ዝብል። ኩሉ ኣብኡ ዝግለጽ ጸጋ እግዚኣብሔር፣ ሕያውነት ኣምላኽ ዝገልጽን ዝእውጅን ደኣ እምበር፣ ምስ ነብሱ ፈጺሙ ኣየተሓሕዞን እዩ ነይሩ። ስለዚ ኣይንሕለልን ኢና መበሊኡ እንታይ እዩ እንተልና፣ ሓደ ኣብ ቅድሚ እግዚኣብሔር ናይ ጽድቂ ህይወት ይነብር ነይሩ። ሕቡእ ኮነ ግሉጽ ሓጢኣት ዝሓደገ ሰብ ነይሩ። እምቢ ኢሉ ካብ ዓለም ተፈልዩ፣ ኣብ ገላትያ 6 እንተርኢናዮ፣ 14 ኣከባቢ፣ ዓለም ንዓይ ተሰቒለያ ኢሉ፣ ኣነ እውን ንዓለም ተሰቒለያ ኢሉ። ከይዳላለዩ ክልቲኦምሲ፣ እሱ ንዓለም ተሰቒሉ፣ እሳ እውን ንኡ ተሰቒለያ። ተቓባቢጾም እዮም። ክሳዕ ክንድዚ እዩ እቲ ምጭካን ማለት እዩ። ሓዲግና ኢሉ፣ ሓዲግና፣ ስዉር ኮነ ግሉጽ፣ ንእግዚኣብሔር ባህ ዘየብል ዘየኽብር ነገር ሓዲግና፣ ቃል ኣምላኽ ሓሳዊ ኣይገበርናዮን ኣብ ህይወትና ኢሉ። ቃል ኣምላኽ ሓቂ ምዃኑስ እቶም ዝርእዩሲ፣ እዝስ ነቲ ዝኣምነሉስ ይነብሮ እዩ። እዩ ነይሩ። ስለዚ ብጽድቂ ነብር ነይሩ፣ ምሕረት እግዚኣብሔር ከኣ ርዳእ ነይሩ። ስለዚ ኣይንሕለልን ኢና ኢሉ። ኣብ ግዜ ድኻሙ ከልዕሎ ዝኽእል፣ ኣብ ግዜ ድኻሙ ክድግፎ ዝኽእል ምሕረት እግዚኣብሔር ይፈልጥን ይርዳእን ስለ ዝነበረ ኣይንሕለልን ኢና ኢሉ። ሎሚ ሓብተይ፣ ሎሚ ሓወይ፣ ኣብ ምንታይ ኩነታት ኣለኻ? ብምንታይ ትሓልፍ ኣለኻ? ምሕረት እግዚኣብሔር ዘክር። ካብ ጽድቂ እንተጎዲልካ፣ ብዝተፈላለየ ሕቡእን ስዉርን ነገር ነፍስኻ ትስቀ እንተልያ፣ ምሕረት እግዚኣብሔር ዘክር። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። ምሕረት እግዚኣብሔር ኣብ ጸጽባሕ ሓድሽ እዩ። ምሕረተኛ ምዃኑ እግዚኣብሔር እንተኣሚንካ፣ ካብቲ ዘለኻዮ ነገር እግዚኣብሔር ኣውፂኡ ኣብ ከውሒ፣ ኣብ ጽኑዕ ነገር ደው ከብለካ እግዚኣብሔር ይከኣሎ እዩ። ምሕረት እግዚኣብሔር ምርዳእና እዩ ብህይወት ዘንብረና። ምሕረት እግዚኣብሔር ምርዳእና እዩ ከይንሕለል ዝገብረና። ስለዚ ኣጆኺ ትተሓለሊ፣ ምሕረት እግዚኣብሔር ንዓኺ እዩ፣ ምሕረት እግዚኣብሔር ንዓኻ እዩ። እግዚኣብሔር ይመስገን። ብምቕጻል ጳውሎስ ንዘይምሕላል ምኽንያት ዝኾኖ፣ ትሕት ኢልና እንተርኢና ፍቕዲ 5፣ ማለት ክርስቶስ የሱስ ከም ጎይታ፣ ንርእስና ግና ምእንቲ የሱስ ከም ጉዛኣትኩም ጌርና እምበር ርእስና ኣይኮናን እንሰብኽ ዘሎና ይብል። ዘገርም ነገር እዩ። ናይ ሃዋርያ ጳውሎስ ዕላማ ሓንቲ እያ ነይራ። ንሳ ኸዓ እንታይ እያ ነይራ? ክርስቶስ ኢየሱስ ከም ጎይታ። ክርስቶስ ኢየሱስ ከም ጎይታ። ነቶም ዘገልግሎም ዝነበረ ኸ ምእንቲ ጎይታ ኢሉስ ከም ግዙእ። ሰብ እኮ ሰብ ዝሕለል ርእሱ ኸርኢ እንተደልዩ እዩ። ርእሱ ኸግህድ፣ ርእሱ ኸፋልጥ፣ ርእሱ ወይ እውን ብዝተፈላለየ ንረብሓ ርእሱ ዝጎይ እንተኾይኑ ሰብ ምሕላሉ ይተርፎን እዩ። ሃዋርያ ጳውሎስ ግን ከም ሰንደቕ ዕላማ ናብ ሰብ ቆሮንቶስ መጀመርያ ክኣቱ ከሎ እውን ኣብ ቀዳማይ ቆሮንቶስ ምዕራፍ 2 ብጀካ ክርስቶስ የሱስ ንሱ ኸዓ እተሰቕለ ካልእ ከም ዘይፈልጥሲ መደብኩ ኢሉ። ናብ ቆሮንቶስ ክኣቱ ከሎሲ ሓንቲ ዕላማ ገይሩ እዩ ኣትዩ። እሳ ኸዓ ንክርስቶስ ከርእሶ፣ ንክርስቶስ ክገልጾ፣ ንክርስቶስ ክሰብኮ። በቃ ዘይተሓዋወሰ ጽሩይ ነገር። ኢየሱስ እዩ ሞይቱልካ፣ ኢየሱስ እዩ ኸዓ ንጽድቅኻ ተንሲኡ። ምእንቲ ሓጢኣትካ ኢየሱስ እዩ ሞይቱ፣ ምእንቲ ጽድቅኻ ኸዓ ኢየሱስ እዩ ተንሲኡ። ሕጂ እውን ኢየሱስ ኣብ የማን ኣቦ ኮይኑ ስሌኻ ስሌኺ የማልድ ኣሎ። መልእኽቱ ወንጌሉ እዚኣ እያ ነይራ። ስለዚ እንታይ ኢሉ? ንክርስቶስ ከም ጎይታ እያ ነይራ እታ ስብከቱ። ርእሱ ከጎይትት ወይ ካልኦት ከጎይትት ኣይኮነን። ርእስኻ ክትሰብኽ ወይ ንርእስና ኣይሰበኽናን እዩ ዝብል። ርእስና ኣይኮናን እንሰብኽ። ሰብ ብዛዕባ ርእሱ ክዛረብ እንተኾይኑ ኩሉ ሳዕ ኣብ በሪኽ ኣይነብርን እዩ ሰብ። ግዜ ኣሎ ብዘይፈለጦ ምኽንያት ኣብ ስንጭሮ ወሪዱ ነፍሱ ክረኽባ እዩ። ክሕለል እዩ፣ ክጋገ እዩ፣ ክደናገር እዩ፣ ተስፋ ክቆርጽ እዩ። ሽዑ ዝዛረቦ ነገር ኣይህሉን እዩ ብዛዕባ ርእሱ። ጎይታና ኢየሱስ ክርስቶስ ግን ንሱ ምስጢር ኣምላኽ እዩ። ብዘሎ መዝገብ ፍልጠትን ጥበብን ኣብኡ ተሰዊሩ ኣሎ። ንኢየሱስ ክርስቶስ ዘበንካ ሙሉእ ተዛሪብካሉ ገሊጽካ ኣይትውድኦን ኢኻ። ብዛዕባኡ ክትዛረብ ተደሊኻ ብዛዕባኡ ብዝተዛረብካ መጠን ንዕኡ ከም ጎይታ ኣብ ህይወትካ ኣርኢስካ፣ ንክርስቶስ ከም ህይወትካ፣ ንክርስቶስ ከም ጎይታ፣ ከም ንጉስ ኣብ ህይወትካ ኣግዚእካዮ፣ ንኻልኦት ከዓ ንዕኡ ክግዝኡ ክትገብር፣ ነዚ ክትጽዕት ከለኻ ሓይልኻ እናተሓደሰ እዩ ዝኸይድ። ሓይልኻ እናተሓደሰ፣ ቻርጅ እናገበርካ ኢኻ ትኸይድ። ነቶም ዘኽብርዎ ዘኽብር ጎይታ ኢና ነምልኽ ንስዕብ። እግዚኣብሔር ዝተመስገነ ይኹን። ስለዚ ሃዋርያ ጳውሎስ ንጹር ዕላማ እዩ ነይርዎ። ንሳ ኸዓ ስብከቱ ንክርስቶስ ከም ጎይታ። ምእንቲ ክርስቶስ ኢሉ ኸ እቲ ኣይሁዳዊ፣ እቲ ፈሪሳዊ፣ እቲ ብጽድቂ ሙሉእ ቢንያማዊ ብምዃኑ፣ እስራኤላዊ እብራዊ ብምዃኑ ምኩሕ ዝነበረ ሰብ ኣብ ትሕቲ ኣህዛብ ርእሱ ኣትሕት ኣቢሉ ከገልግል፣ ድንኳን እናሰፈየ፣ ካብኦም እናተጸበየ ዘይኮነስ ንኦም እናደገፈ፣ እግሮም እናሓጸበ ከገልግል ክብረቱ ገይሩ ዝቖጸሮ ሰብ እዩ ነይሩ። ኣሕዋተይ፣ ከይትሕለሉ ዶ ትደልዩ ኢኹም? ኩሉ ሳዕ ንክርስቶስ ከም ጎይታ ኣብ ህይወትኩም ኣግዝእዎ። ኣብ ሓሳብኩም፣ ኣብ ኣዘራርባኹም፣ ኣብ ተግባርኩም ኢየሱስ ከም ጎይታ። ኩሉ ዘረባና፣ ኩሉ ተሓሳስባና፣ ኩሉ ካይዳና ንክርስቶስ ናይ ምእዛዝናን ናይ ምግዛእናን መግለጺ ይኹን፣ መርኣያ ይኹን። እዚ እንተኾይኑ ኣይንሕለልን ኢና ኣሕዋተይ። ኩሉ ምስ ሰባት ዘለና ርክብ ብጻይና ካባና ከም ዝበልጽ ብትሕትና ብምቑጻር፣ ንሰብ ብምኽባር፣ ንሰብ ብምቕባል፣ ንሰብ ንምድጋፍ እንተኾይኑ ሃቐናና ኣይንሕለልን ኢና። እግዚኣብሔር ንትሑታት ጸጋ ይህብ፣ ነቲ ርእሱ ትሕት ዘብል ከኣ እግዚኣብሔር ልዕል የብሎ እዩ። እግዚኣብሔር ግና ንዕቡያት ይመዓዓቶም እዩ ዝብል። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ ሃዋርያ ጳውሎስ ንዘይምሕላል ምኽንያት ዝኾኖ ሓደ እምበኣር እንታይ ኢልና? ንክርስቶስ ከም ጎይታ፣ ንክርስቶስ ከም ጎይታ። ነቶም ዘገልግሎም ሰባት ከ ዋላ እኳ ብጸጋ ብኹሉ ጸብለል ዝበለ፣ ብትምህርቲ ብፍልጠት ጸብለል እንተበለ፣ ጸግኡን ፍልጠቱን ልዕሊ ሰብ ኣይገበሮን። እቲ ጸግኡን ፍልጠቱን ዝጽብጽቦ ብዙሕ ክብረቱንሲ ትሕት ክብል ገይርዎ። ካብ ክርስቶስ ትሕትና እተማህረ፣ ንክርስቶስ ዝረኣየ፣ ከመይ ገይሩ እሞ ክዕበ? ከመይ ገይሩ እሞ ካልኦት ቁልቁል ክርኢ? ኣምላኽ ዝተመስገነ ይኹን። ካልእ ቀጺልና ንርእያ፣ ፍቕዲ 6 ዘላ፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እምበር፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ ይብል። እዛ ቃልሲ እንታይ እያ ትብል? ካብ ጸልማት ብርሃን ይብራህ ዝበለ። ካብ ጸልማት፣ ኣብ ጸልማት ኣይኮነን። እቲ ብርሃን ካበይ ይወፅእ እንተ ኢልካ፣ ካብ ጸልማት ይወፅእ። ንእግዚኣብሔር እንታይ ይጨንቆ? ጸልማት ግብ ዝበለ ደልሃመት እግዚኣብሔር ካብኡስ ብርሃን የውፅእ። እንታይ ይጨንቆ? መላኽ እንድዩ፣ ኣምላኽ እንድዩ። እዛ ጥቕሲ እዚኣ ሃዋርያ ጳውሎስ ካበይ እዩ ተወኪስዋ እንተልና፣ ካብ ዘፍጥረት 1:3 እያ። ሰማይን ምድርን ወይ እውን ምድሪ ብጸልማት ተኸቢባ ወይ ተሸፊና ኣብ ዝነበረትሉ እዋን እግዚኣብሔር ብርሃን ይብራህ ኢሉ ብቲ ጸልማት። ብርሃን ካብቲ ጸልማት ብርሃን ወፂኡ ነቲ ጸልማት ክቕንጥጦ ከሎ፣ ከህድሞ ከሎ እሞ እታ ምድሪ ከዓ ብብርሃን ክትውረስ ከላ ንርኢ። ከምቲ ኣብቲ ግኡዝ ዓለም ወይ ኣብቲ ፊዚካል ወርልድ እግዚኣብሔር ብርሃን ይብራህ ኢሉ ነገራት ዝቐየረ፣ ኣብዚ መንፈሳዊ ዓለም ከዓ ወይ እውን ኣብ ህይወት ሰባት ከዓ፣ ኣብቲ ዝጸልመተ ኣእምሮ ሰባት ከዓ እግዚኣብሔር ብርሃን ይብራህ ኢሉ ንሰባት ናብ ፍልጠት፣ ንሰባት ናብ ምርዳእ፣ ንሰባት ናብ ምእዛዝ እምነት ዘምጽኦም እግዚኣብሔር እዩ። ክብሪ ንስሙ ይኹን። ስለዚ ሃዋርያ ጳውሎስ እዚ ተረዲኡ ነይሩ። ልቢ ሰብ ዝልውጥ፣ ንሰብ ካብ ግዝኣት ጸልማት ናብ ግዝኣት ፍቁር ወዱ ዘግዕዝ እግዚኣብሔር ምዃኑ ተረዲኡ ነይሩ። ኣብ ጸልማት ዘሎ ሰብ፣ ኣብ ጸልማት ዘሎ ባዕሉ ክወፅእ ናብ ብርሃን ኣይክእልን እዩ በፍጹም። ስለዚ ልዕል ኢልና ፍቕዲ 4 እንተርኢናሲ፣ እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸዓ ምስሊ ኣምላኽ ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዕሮ ብለና። ስለዚ ማእከላይ ዝበሃል ቦታ የለን። ማእከላይ ዝበሃል ቦታ የለን። ወይ ኣብ ብርሃን ኣለኻ ወይ ኣብ ጸልማት ኣለኻ። በቃ ወይ ሰይጣን ገዛእ እዛ ዓለም እዚኣ፣ ወይ ሰይጣን ኣምላኽ እዛ ዓለም እዚኣ ኣእምሮኻ ጸልሚትዎ ኣሎ፣ ብዘይ ኢየሱስ ኣለኻ፣ ወይ እውን ኣብ ክንዲ ኢየሱስ ካልኦት ኣማልኽቲ ተኪእካ ኣለኻ፣ ጠፊእካ ኣለኻ፣ ኣብ ትሕቲ ቁፅፅር ሰይጣን ኣለኻ፣ ወይ ከዓ ኣብቲ ጸልማት ብርሃን ይብራህ ኢሉ እግዚኣብሔር ከኣውፅኡ ኣብ መንግስቲ ፍቁር ወዱ ኣቲኻ ኣለኻ፣ ንኢየሱስ ከም ጎይታ ኣብ ህይወትካ ኣንጊስካ ኣለኻ። ማእከላይ ዝበሃል ቦታ የለን። ስለዚ ሎሚ ሓወይ ሓብተይ ንኢየሱስ ከይትሰምዕ፣ ብዛዕባ ኢየሱስ ክንገረካ ከሎ ቀጨውጨው ዘብለካ እንተኾይኑ፣ ጽልኢ ዝስምዓካ እንተኾይኑ፣ ነቶም ኢየሱስ ኢሎም ዝነግሩኻ ዘለዉ፣ መገዲ ብርሃን ዘርእዩኻ ዘለዉ፣ መገዲ ምድሓን ዝነግሩኻ ዘለዉ፣ ንዕኦም ናይ ምጽላእ፣ ንዕኦም ናይ ምስጓግ፣ ንዕኦም ናይ ምጽያፍ ነገር ተልይካ፣ ኣባኻ ኮይኑ ዝጽየፍ ዘሎ ሰይጣን ደኣ እምበር ንስኻ ኣይኮንካን። ኣብ ግዝኣት ጸልማት ከም ዘለኻ ምልክቱ ኢየሱስ ክበሃል ከሎ፣ ጸላዕላዕ ክብለካ ከሎ፣ እዚ ንስኻ ጠፊእካ ኣለኻ፣ ኣብ ጸልማት ኢኻ ዘለኻ። ኢየሱስ ክበሃል ከሎ እኮ፣ ኢየሱስ እኮ እቲ ቃሉ መድሓኒ ማለት እዩ። መድሓኒ ማለት። ሰይጣን ግን ተጻራሪ ማለት እዩ። ከሳሲ እዩ ንሱ። ስለዚ ኢየሱስ እኮ መድሓኒ ኢሉ ሰብ ክነገረካ ከሎ ልብኻ ዝሓዝን ወይ ትጭነቕ እንተኾይንካ ክትሕተት ኢኻ ኣብ ቅድሚ እግዚኣብሔር። እግዚኣብሔር ዕድል እዩ ዝህበካ ዘሎ። ህድእ ኢልካ ክትሰምዖ እሞ ርእስኻ ንጎይታ ክትህብ፣ ናብ ጎይታ ክትምለስ፣ ክትንሳሕ። ክብረት ብኢየሱስ እዩ። ምድሓን ብኢየሱስ እዩ። ምምላስ ብኢየሱስ እዩ። ካብ ዝመጽእ ፍርድን ሞትን ምውጻእ ብኢየሱስ ጥራይ እዩ። ስለዚ ሽሕ እኳ ሰይጣን ኣእምሮኻ እንተጸልመቶ፣ ኣብ መንጎ ክቡርን ሕሱርን ክትፈሊ ግን እግዚኣብሔር ኣእምሮ ሂቡካ እዩ። ተሓታቲ ኢኻ፣ ክትሕተት ኢኻ ኣብ መዓልቲ ፍርዲ። ስለዚ ተመለስ ብንስሓ። ካልእ ምስዚ ጸልማት ኣተሓሒዝና እንርእዮ እንታይ እዩ? ምስ ወንጌልን ምስ ዝጠፍኣ ነፍሳትን ኣተሓሒዙ እዩ እዚ ጠቒስዎ ዘሎ። ብዝኾነ ግን ጸልማት ብዝመስል ነገር እንሓልፍ ኣሕዋት ወይ ኣሓት እንተሊና፣ ፈጺሙ መጻኢና ናበይ ከም ዝኾነ ኣንፈቱ ዘይርድኣና፣ ብብዙሕ ነገር ዝተተሓዝና፣ ተደናገርና እንተሊና፣ እግዚኣብሔር ኣምላኽና ጸልማት ኣይጽልምቶን እዩ። ለይቲ እውን ኣብ ቅድሚኡ ከም ድሙቕ ብርሃን እዩ። ንጸልማትና ዘብርህ እግዚኣብሔር እዩ። ኣብ ዘለኻዮ ኮንካ ናብኡ ምጥማት፣ ካብቲ ዘለኻዮ ኸኣ እግዚኣብሔር ከውጽኣካ ይከኣል እዩ። ኣብ ጸልማት ብርሃን ይብራህ ዝበለ እግዚኣብሔር ስለ ዝኾነ፣ ነዚ ናትኪ ጸልማት፣ ነዚ ናትካ ጸልማት ቅንጥጥ ኣቢሉ፣ እቲ ዝነበረካ ብርሃን፣ እቲ ዝነበረካ ፍልጠት፣ እቲ ዝነበረካ ሓጎስ፣ እቲ ዝነበረካ ሰላም፣ እቲ ዝነበረካ ዕረፍቲ፣ ናይ ጎይታ ናፍቖት ሎሚ እውን ክሕድሶ ይከኣል እዩ። ይከኣል እዩ። ብጸልማት ተዋሒጥካ ክትተርፍ ፈቓዱ ኣይኮነን እግዚኣብሔር። ኣብ ዘለኻዮ ኮይንካ ግን ኣእዊ፣ ኣብ ዘለኻዮ ኮይንካ ግን ሽም እግዚኣብሔር ጸውዕ። ሽም እግዚኣብሔር ጽውዕ ዘበለ ክድሕን እዩ። ኣብ ሽሙ ምድሓን ኣሎ፣ ኣብ ሽሙ ምንጋፍ ኣሎ። እግዚኣብሔር ይመስገን። እግዚኣብሔር እንተልካ እግዚኣብሔር ይሰምዕ እዩ፣ እግዚኣብሔር ከኣ ይምልሽ እዩ። ረድኤቱ ከኣ ፍጡን እዩ። እግዚኣብሔር ዝተመስገነ ይኹን። ስለዚ ነቲ ጸልማት ዝቕንጥጥ ብብርሃን ከኣ ዝትክእ እግዚኣብሔር ንሱ ኣቦናን ኣምላኽናን ኢልና ስለ ዝሓዝናዮ ኣይንሕለልን ኢና፣ ኣይንሕለልን ኢና። ንዓና ክጽልምተና ክእል፣ ንዓና ከዳናግረና ክእል፣ ጸልማት ዘይጽልምቶ፣ ድቕድቕ ጸልማት ከኣ ናብ ብርሃን ዝቕይር እግዚኣብሔር ንሱ ኣቦናን ኣምላኽናን እዩ። እዚ ፍልጠት እዚ ብርሃን እዩ፣ ጸላምና ዝቕንጥጥ። እዚ ምድጋፍ እዚ ከይንሕለል ይገብረና እዩ። እግዚኣብሔር ይመስገን። ካልእ ፍቕዲ 7 እንተርኢናዮ እንታይ ይብል? ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘለና ይብል። ሃዋርያ ጳውሎስ ንኸይሕለል ምኽንያት ዝኾኖ ነብሱ ከም ምንታይ ይቖጽራ? ከም ኣቕሓ መሬት። ኣቕሓ መሬት ባህርዩ እንተርኢኻ ተሰባሪ እዩ፣ ተነቃፊ እዩ፣ ጥንቃቐ ዘድልዮ እዩ፣ ዓቕሚ ዘይብሉ እዩ። እቲ ዘገርም ከ ኣብዚ ተሰባርን ሕሱርን ተነቃፍን ዝኾነ ኣቕሓ መሬት ክቡር መዝገብ እግዚኣብሔር ኣቐሚጡ። እዚ መዝገብ እዚ በቲ ኮንቴክስት ክንከዶ ከለና ወንጌል እዩ። ኣብ ምዕራፍ 5 እውን ቀጺሉ እንተርኢናዮ ሃዋርያ ጳውሎስ እንታይ እዩ ዝብል? ኣባናስ ቃል ዕርቂ ኣንበረ ይብል። እግዚኣብሔር ይመስገን። ዘገርም ነገር እዩ። ኣባና ኣብ ድኹማት እዚ ቃል ዕርቂ ንምድሪ ምስ ሰማይ ዘተዓርቕ፣ ንሰባት ምስ ኣምላኽ ዘተዓርቕ፣ ንሰባት ምስ ሰባት ዘተዓርቕ ቃል ዕርቂ ኣባና ኣንበረ። ኣቕሓ መሬት እዚ ዘቐመጥካሉ እዩ ዝሕዝ። ባዕሉ ዘምጽኦ ነገር፣ ናቱ ዝኾነ ነገር የብሉን። ናቱ ሓመድ እዩ፣ ናቱ ናይ ምድሪ እዩ። እቲ ብኡ ዝቕመጥ ነገር ግና ሰማያዊ እዩ፣ ናይ ኣምላኽ እዩ፣ ብሉጽ እዩ፣ ክቡር እዩ። እግዚኣብሔር ዝተመስገነ ይኹን። ካብቲ ኣብኡ ዝተቐመጠ ነገር ከኣ ክብረቱ ብኡ መጠን እዩ። ስለዚ ሃዋርያ ጳውሎስ እቲ ኣቕሓ መሬትሲ በቲ ማእለያ ዘይብሉ ሓይሊ ብኡ እዩ ዝድገፍ። እቲ መዝገብ፣ እቲ ትሬዠር ኣብኡ ዘሎ ክሽረፍ እሞ ንኻልኦት ረብሓ ክውዕል ብዘይ ዕንቅፋት ክኸይድ እንተኾይኑ፣ እቲ ማእለያ ዘይብሉ ሓይሊ ካባና ኣይኮነን እዩ። ሕጂ እዚ እዩ ኸዓ ሃዋርያ ጳውሎስ ንኸይሕለል ዝገብሮ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እቲ መዝገብ ናብ ካልኦት ዝሰጋገረሉ፣ እቲ ብስራት ንኻልኦት ዝሓልፈሉ፣ እቲ ወንጌል ንኻልኦት ዝንገረሉ ምስጢር ካብ ኣምላኽ ብዝተረኽበ ሓይሊ ደኣ እምበር ካብ ሰብ ኣይኮነን። ስለዚ ቀጻልነቱ ውሑስ ዝኸውን ካብ ምንታይ እተላዕለ እዩ? ካብቲ ማእለያ ዘይብሉ ሓይሊ ኣምላኽ ዝተላዕለ እዩ። ሰብ ንርእሱ ክርኢ ከሎ ይሕለል። ሰብ ድሩት እዩ። ብብዙሕ ነገር ዝተወሰነ እዩ። ብፍልጠት ዝተወሰነ እዩ። ብዓቕሚ ዝተወሰነ እዩ። ብብዙሕ ነገር ምግንዛብ ዝተወሰነ እዩ ሰብ። እንኳን ዶ ነቲ መንፈሳዊ ዓለም ነዚ ብቅድሚኡ ዘሎ እውን ብዝግባእ ክርዳእን ክፈልጥን ይሽገር እዩ ሰብ። ስለዚ ሃዋርያ ጳውሎስ ሓይልና ካብ እግዚኣብሔር እዩ ኢሉ። ብብዙሕ ኩነታት እኳ እንተሓለፍና፣ ብዙሕ ሃጽፍታት እኳ እንተሃለወ፣ ማእለያ ዘይብሉ ሓይሊ። እቲ ሓይሊ ሲ መዐቀኒ የብሉን። እቲ ካብ እግዚኣብሔር ዝረኽቦ፣ እቲ ንሱ ዝምኮሮ ሓይሊ ማእለያ የብሉን ኢሉ። እግዚኣብሔር ይመስገን። ርእስኻ ምስ ኩነታትካ፣ ርእስኻ ወይ እውን እቲ ዝገጥመካ ነገር ምስ ናትካ ዓቕሚ እንተማዛዚንካዮ ወይ እንተወዳዲርካዮ፣ ክትሰጥም ኢኻ፣ ክትሰዓር ኢኻ፣ ክትሕለል ኢኻ። እቲ ዝመጸካ ነገር ግን ምስቲ ማእለያ ዘይብሉ ሓይሊ ዝህብ እግዚኣብሔር። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። እግዚኣብሔር ይመስገን። ዓቢ ኸረን ክመጽእ ከሎሲ ኣብ ቅድሚ እቲ ምሳይ ዘሎ ኣምላኽ ጎልጎል ክትከውን ኢኻ ኢልካ፣ እቲ ዝመጸካ ነገር ምስ እግዚኣብሔር ኢኻ ተወዳድሮ፣ ምስ እግዚኣብሔር ኢኻ ተረኣእዮ። ብሓይልኻ ዘይኮነስ ንሱ ብዝህበካ ሓይሊ ኢኻ ትሰግሮ። ንስኻ ዘይኮንካስ እቲ ምሳኻ ዘሎ ክገጥመሉ ኢኻ ትገብር። ቃል ኣምላኽ ከኣ ከምዚ ይብል፣ ወይ ሽሩን እቲ ንረድኤትካ ኣብ ሰማያትን ኣብ ደበናታትን ዝተወጥሐ ኣምላኽ ዝመስሎ የለን። እቲ ኣምላኽ ጥንቲ መንበሪኻ፣ እተን ዘለኣለማውያን ቀላጽሙኻ ብታሕቲ ኣለዋ፣ ንጸላእትኻ ሰጎጎም ኣጥፍእ ድማ በለ። እግዚኣብሔር ይመስገን፣ ክብሪ ንስሙ ይኹን። ኣብ ሰማያት እተወጥሐ፣ ከምዚ ፈረሱ ጽዒኑ ንውግእ ዝተዳለወ፣ ቁሩብ ትእዛዝ ጥራይ ዝጽበ ዓይነት ንረድኤትካ፣ ክብሪ ንስሙ። ስለዚ ሃዋርያ ጳውሎስ እዚ ተረዲኡ። ስለዚ ቅሱን እዩ ነይሩ። ቅሱን። ፍቕዲ 8 እንተርኢናያ፣ ካብዚ ዝተላዕለ እንታይ ይብል? ብኹሉ ወገን ንጽቀጥ፣ ግናኸ ይጸበናን። እንገብሮ ይጠፍኣና፣ ግናኸ ተስፋ ኣይነቐብጽን። ሕሰቡ እሞ፣ ትገብሮ ይጠፍኣካ፣ ናይ ሰብ መወዳእታ እሱ እዩ። በቃ ደው ኢልካ ማለት እዩ እኮ። ኪኖዚ ክቕጽል ኣይክእልን። ትገብሮስ ሕርብት ትብለካ፣ ኢድካ ሂብካ ማለት እዩ። ኣብ ከምኡ ዓይነት ህሞት ኮይኑ ሃዋርያ ጳውሎስ ግን ኣይንሕለልን ኢና ኢሉ። እንገብሮ ጠፊኡና ከሎሲ፣ እንገብሮ ጠፊኡና ከሎ፣ የማን ጸጋም፣ ቅድሚት ድሕሪት፣ ኣማራጺ ኣብ ዘይብልና ኩነታት እኳ እንታይ ኢሉ? ተስፋ ኣይንቐብጽን ኢና። ዋው! ተስፋ ኣይንቐብጽን ኢና፣ ኣይንሕለልን ኢና። ምስ እግዚኣብሔር ኮኔክት ክትከውን ከለኻ ክንደይ ጥዑም እዩ። ናይ እግዚኣብሔር ነገር ዓብዩ፣ ናይ እግዚኣብሔር ነገር ፈርዩ፣ ተጋሂዱ ክረኣየካ ከሎ፣ ጸላኢ ክሳዕ ክንደይ ደቂቑ፣ እቲ ሽግርካ ክሳዕ ክንደይ ደቂቑ ይረኣየካ። ኣቱም ኣሕዋት፣ ሽግር ኣሎ እንድዩ፣ ፈተና ኣሎ እንድዩ፣ ትገብሮ ክሳዕ ዝጠፍኣካ ትበጽሓሉ ኩነታት እውን ኣሎ እንድዩ። ኣብ ከምዚ ዓይነት ኩነታት ኮይኑ ሃዋርያ ጳውሎስ ተስፋ ኣይንቐብጽን ኢና እዩ። ኣሎ ህሞት፣ ኣሎ ኩነታት፣ በቃ ኣብ ምድንጋር ንገብሮ በቃ ክሳዕ ዘይንፈልጥ ንበጽሓሉ ኣሎ ኢሉ። ግን ብኡ ይንሰዓረና፣ ብኡ ኢድና ይንህብን ኢና ንጸላኢ ኢሉ። ካብኡ ዘውጽእ ጎይታ ኣሎ። ክብሪ ንሽሙ ይኹን። ሕጂ ክንሪኦ ከለና እቲ ቀጺሉ ዘሎ ጥቕስታት ልክዕ ከምኡ እዩ ዝብል። ንስጎግ ድርቡያት ግን ኣይኮናን። ይደፍኡና ግና ከይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትገሃድ እውን ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና። ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ ንሕና ብህይወት ዘሎና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። ዋላ ሞት እኳ እንተመጸ፣ ኣብ ጸጽባሕ ሞት እኳ እንተንጸላለዎ፣ እንታይ እዩ ነይሩ እቲ ናቱ ርድኢት? ህይወት ክርስቶስ እዩ ባይ ዝረአ እዩ። ህይወት ክርስቶስ ኣባይ ይነብር ኣሎ እዩ። ክርስቶስ ይግለጽ ኣሎ። ስለዚ ኣነ እናሞትኩ ክኸይድ ከለኹ፣ ኣነ እናተጸቐጥኩ ክኸይድ ከለኹ፣ ካብ ውሽጠይ ዝወጽእ ትሬዠር ኣሎ። ካብ ውሽጠይ ዝወጽእ ናይ ትንሳኤ ህይወት ኣሎ፣ ንኻልኦት ናብ ምድሓን ዘምጽእ። ኣምላኽ ዝተመስገነ ይኹን። ንሱ እዩ እቲ ፍቕዲ 12 ተርኢናዮ ከምኡ እዩ ዝብል። እምበኣርሲ ሞት ኣባና ይዓዪ፣ ህይወት ግና ኣባኻትኩም ትዓዪ ኣላ። ስለዚ ይሕለልን እዩ ሃዋርያ ጳውሎስ። ምኽንያቱ ሞት ኣብኡ ክዓዪ ከሎስ ኣብቲ ንኻልኦት የተስእ፣ ንኻልኦት የበራብር፣ ንኻልኦት ይድግፍ ከም ዘሎ ይርዳእ ነይሩ፣ ፈልጥ ነይሩ። እግዚኣብሔር ዝተመስገነ ይኹን። ንኸይትሕለልሲ በቃ ብዙሕ ዝተፈተነ ሓቂ ኣብዚ ክፍሊ ዘሎ ሃዲእና ነንብቦ። ኣነ ሓሓሊፈ እየ ዝርእዮ ዘለኹ። እግዚኣብሔር ዝተመስገነ ይኹን። ስለዚ ኣብ ጎይታ ዘስግር ሓይሊ ኣሎ። ኣብ ጎይታ ማእለያ ዘይብሉ ሓይሊ ኣሎ። ኣምላኽ ዝተመስገነ ይኹን። ቀጺሉ እታ 16፣ 17 ክንሪኣ ኢና። እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እናበለ ይቕጽል። ኣብዚ ክፍሊ እዚ እውን እንታይ እየ ክንርኢ ዝደሊ? እቲ ኣብ ፍቓድ ኣምላኽ ኮንካ፣ ኣብ ፍቓድ ኣምላኽ ኮንካ፣ ንእግዚኣብሔር ኣብ ምእዛዝ ኮንካ ዝገጥመካ መከራን ፈተናንሲ፣ ሃዋርያ ጳውሎስ እንታይ ኢሉ እዩ ገሊጽዎ ዘሎ? ሸዓ ዝሓልፍን ቀሊልን ጸበባና። ስለዚ ኣሕዋተይ፣ ኣብዚ እንታይ እዩ ሃዋርያ ጳውሎስ ንግዚኡ እዩ፣ መከራሲ ንግዚኡ እዩ ዝብል ዘሎ። ንኸይሕለል ምኽንያት ዝኾኖስ ክልተ ነገር እዩ። እዚ ሓደ፣ እቲ መከራ ንግዚኡ እዩ፣ ሸዓ ዝሓልፍ እዩ ኢልዎ። ሸዓ ዝሓልፍ ጥራይ ኣይኮነን፣ ቀሊል እዩ ኢልዎ። ምስ ምንታይ ኣናጻጺሩ እዩ ቀሊል ዝብሎ? ኣቱም ሰባት፣ ኣብ 2 ቆሮንቶስ 11 ሃዋርያ ጳውሎስ ዝተቐበሎ መግደራ፣ መከራ እናተቐባበለ፣ ካብታ ንጎይታ ዝተቐበለላ ጀሚሩ ክሳዕታ ተሰይፉ ዝሞተላ መከራ ኣይተፈልዮን። መከራ ኣይተፈልዮን። ነዚ ኩሉ ኣብ ግምት ዘእተወ እዩ እዚ ቀሊልን ሸዓ ዝሓልፍን ዝብሎ ዘሎ። ነዚ ኩሉ ናይ ዕድሚኡ ሙሉእ ብስደት ተጀሚራ እታ ህይወቱ፣ ብስደት ከዓ ሓሊፋ፣ ነዚ ኩሉ ግን ከጠቓልሎ ከሎ እንታይ እዩ ዝብል ዘሎ? ሸዓ ዝሓልፍን ቀሊልን ጸበባና። ሎሚ ናትክ ፈተና እንታይ እዩ? ሎሚ ናትካ ፈተና እንታይ እዩ? ሃዋርያ ጳውሎስ ኣብ ዘመኑ ኩሉ መከራ ኣብ ልዕሊ መከራ፣ መከራ ኣብ ልዕሊ መከራ፣ መከራ ኣብ ልዕሊ መከራ ክደራረቦ ከሎ፣ ዕለት ዕለት ዝኸብዶ፣ ዕለት ዕለት ጾር ዝኾኖ ግን ናይ ማሕበር እምበር ናይ መከርኡ ጉዳይ ኣይኮነን። ሎሚ ብዛዕባ መከራኺ፣ ሎሚ ብዛዕባ መከራኻን ፈተናኻን እንተስተንቲንካ ክትወሓጥ ኢኻ፣ ክጸቕጠካ እዩ። ግናኸ ምስቲ እግዚኣብሔር ዘዳለወልካ፣ ምስቲ ዝጽበየካ ዘሎ ክብሪ፣ እዚ ናይ ሎሚ መከራ እንተወዳዲርካዮ ግን፣ እዚ ናይ ሎሚ መከራ ቀሊል ምዃኑ ክትርዳእ ኢኻ፣ ንምጻሩ ከዓ ሓይሊ ክትረክብ ኢኻ። ስለዚ ምስቲ ቃል ምስምማዕ እዩ። ንሕና ሰዓብቲ እዚ ቃል ኢና። ሰዓብቲ እዚ ቃል ኢና። እቲ ቃል ከኣ እንታይ ይብለና ኣሎ? ሻዕ ዝሓልፍን ቀሊልን ጸበባና። ማንም ፈተና ወይ መከራ ወይ ጸበባ ዘይገጥሞ ሰብ የለን። ኣማኒ ኮይኑ። እዚ ዘሎ እዩ። እዚ ምዱብ እዩ። ሃዋርያ ጳውሎስ ግን ምስቲ ዝጽበየና ዘሎ ክብሪሲ ናይዚ ዘበን እዚ መከራ በፍጹም ኣይመዓራረይን እዩ። ይንዕቆ ንመከርኡ፣ ይንዕቆ በፍጹም። ብዛዕባ መከርኡ፣ ብዛዕባ ዘሕለፎ ነገር እኳ ክዛረብ ከሎ ኣሕፊርዎ መስለኒ፣ ከም ዓሻ ቁጸሩኒ ኢሉ። ከም ዓሻ። በቃ ዓሻ እዩ መከርኡ ዝጽብጽብ። ግን ካብቶም ካልኦት ሃዋርያ ንኢሰ ከይረኣየኩም፣ ኣነ ሃዋርያኹም ዘሕለፍክዎ ናይ ሃዋርያነተይ ምልክት ኣሎ፣ ማሕተም ኣሎ፣ ማንም ክወራዘየለይ ኣይደልን እየ። ንዓኹም እውን ንትምክሕቲ፣ ንዓኹም እውን ንሓበን ክኾነኩም። ንርእሱ ኣይኮነን፣ ንመልእኽቱ ተጠንቂቑ እዩ። እቲ መልእኽቱ ርዝነት ምእንቲ ክህልዎ እዩ። ነቲ መልእኽቱ ዝተኸፍለ ዋጋ ክርእዩ ምእንቲ፣ ሓቅነት ወንጌል በቲ ንሱ ተቐበሎ መከራ ክርእዩ። ክብሪ ንኣምላኽ። እግዚኣብሔር ከምዚኦም ዝበሉ ሰባት የብዝሓልና ናይ ብሓቂ። መከራኦም ዘይጽብጽቡ፣ ንወንጌል ጥራይ፣ ንክርስቶስ ጥራይ ከም ጎይታ ዝነብሩ። ስለዚ ካልእ ቀሊልን ሓላፍን ጥራይ ዘይኮነስ፣ እንታይ ኢሉ? እቲ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ። እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ክብሪ ንስሙ። ኣይንሕለልን ኢና። ስለምንታይ? እቲ ንደጋዊ ሰብና ዘበስብስ ዘሎ፣ ዘመሽምሽ ዘሎ፣ ዘድቅቕ፣ ዘቆንዙ ዘሎ ነገር ናይ ትንሳኤ ህይወት ከኣ ኣብ ውሽጥና ክሰርሕ ይገብር። ብዝበለጸ ንክርስቶስ እናመሰልና ንኸይድ። እቲ ስጋ እናሞተ ኸይድ፣ እቲ ውሽጣዊ ሰብና ኸኣ ህያው እናኾነ ኸይድ፣ እናተገልጸ ኸይድ፣ ንክርስቶስ እናመሰልና ንኸይድ። የቐንዙ እንድዩ ከም ምቕንዛው፣ ግን ዝበለጸ ክብሪ እዩ ዘምጽእ፣ ዝበለጸ ምሕዳስ እዩ ዝምጽእ፣ ዝበለጸ ህይወት እዩ ዘምጽእ። እግዚኣብሔር ይመስገን። መከራና ከም ፍቓድ ኣምላኽ እንተኾይኑ፣ ጸበባና ከም ፍቓድ ኣምላኽ እንተኾይኑ፣ ኩሉ መከራ ከም ፍቓድ ኣምላኽ ኣይኮነን። ባዕልኻ ተምጽኦ መከራ ኣሎ፣ ብዘይምእዛዝካ ዝመጸካ ኣሎ። እሱ ይኮንኩን ዝብል ዘለኹ ኣነ። ናብ በረኸት ከሰጋገረካ እዩ። ስለዚ እዚ ርድኢት እዚ፣ እዚ ትኹል ሓቂ እዚ እንተልዩ ኣይትሕለልን ኢኻ። ምኽንያቱ እዛ መከራ እዚኣሲ እንታይ ከተምጽኣ ኢኻ ትብል? ክብሪ ከተምጽኣ፣ ምሕዳስ ከተምጽኣ፣ ፈውሲ ከተምጽኣ፣ ዝበለጸ ምርዳእ ከተምጽኣ፣ ዝበለጸ ብርሃን ከተምጽኣ። እግዚኣብሔር ይመስገን። ከምኡ እዩ ዝብል ዘሎ ሃዋርያ ጳውሎስ። እግዚኣብሔር ዝተመስገነ ይኹን። ስለዚ ሃዋርያ ጳውሎስ ሓለፋ ማንም እኳ መከራ እንተጸገበ፣ እቲ ዝጽበዮ ክብሪ በሊጹ ስለ ዝተራእዮ ኣይንሕለልን ኢና ኢሉ። ኣይንሕለልን፣ ኣይሕለልን እየ ኢሉ። ስለዚ ሰብ ቆሮንቶስ ከዓ ከይትሕለሉ እዩ እቲ ምኽሩ ማለት እዩ። ተመሳሳሊ፣ ጎይታ ኢየሱስ፣ እቲ ጸሓፊ ናይ እብራውያን ኣብ እብራውያን ምዕራፍ 12 ፍቕዲ 2 ክዛረብ ከሎ እንታይ ይብል? ሕፍረት ንዒቑ ስለቲ ቅድሚኡ ዘሎ ሓጎስ መስቀል እተዓገሰ ወይ መከራ እተዓገሰ ክርስቶስ ናብኡ ጠምቱ ክብል ከሎ ንርኢ። ሕጂ ኣብ ቅድሚኡ ሓጎስ ኣሎ፣ ሕጂ ግን መስቀል ኣሎ፣ ሕጂ ግን መከራ ኣሎ። እቲ ዝርእዮ መከራ ዝተዓገሰ፣ እቲ መከርኡ፣ እቲ መስቀል ንግዚኡ እዩ፣ እቲ ብቅድሚኡ ዘሎ ሓጎስ ግን ንዘለኣለም እዩ። እቲ ብቅድሚኡ ዘሎ፣ እቲ ምስኡ ዘሎ ወይ እቲ ጸይርዎ ዘሎ መስቀል ንሓጺር ግዜ እዩ፣ እቲ ዝጽበዮ ዘሎ ሓጎስ ምስ ኣቦኡ ምዃን፣ ንግስና ግና ንዘለኣለም እዩ። ስለዚ ነዚ ናይ ሎሚ መከራ፣ ነዚ ትሓልፎ ዘለኻ ዝተፈላለየ ፈተና ክትዕገስ ዝገብረካ እቲ ርግጽ ብሉጽ ሓቂ ዝኾነ ኣብ ቅድሜኻ ዘሎ ተስፋ እዩ። ምእንቲ ከይንሕለል፣ ምእንቲ ከይትደኽሙን ከይትሕለሉን እዩ ዝብል። ንመን ዘክሩ? ንክርስቶስ ዘክርዎ። እግዚኣብሔር ዝተመስገነ ይኹን። ንሱ ከም ሰንደቕ ዓላማ ንዕኡ ንዘክር። ኣብ ዘለናዮ ኩነታት ንሱ ዘይሓለፎ ንሕና ኣይንሓልፍን ኢና። ንሱ ብዝሓለፈ ኣስኣሰሩ እዩ ዝብለና ቃል ኣምላኽ ኣይኮነን? ኣስኣሰሩ ምእንቲ ክትስዕቡ እሱ ኣርኣያ ሓዲጉልኩም ምእንታኹም መከራ ጸገበ እዩ ዝብል። ኣስኣሰሩ በቃ። ስለዚ ገለ ክገጥመካ ከሎ ንዑ ምጥማት እዩ። እግዚኣብሔር ይመስገን፣ ኣብኡ ሓይሊ ኣሎ። ኣብ መወዳእታ ንርእያ ንዘይምሕላል ሓይሊ ትኾነና ኸዓ እታ ፍቕዲ 18 ዘላ እያ። ሃዋርያ ጳውሎስ እንታይ ኢሉ? እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ሰይ ዘገርም ነገር እዩ። እግዚኣብሔር ይመስገን። ሕጂ ደቀየ ነቲ ዝረአ ኣይትርኣዩ፣ ነቲ ዘይረአ ጠምቱ ይኮነን ዝብሎም ዘሎ። ኖ ኖ፣ ውዱእ ነገር እዩ። ንሕናስ ነቲ ዝረአ ኣይንጥምትን ኢና፣ ነቲ ዝረአ ኣይንጥምትን ኢና፣ ነቲ ዘይረአስ ኢና ንጥምት ዘለና። ከም ውዱእ ከም ርጉጽ ነገር እዩ ዝዛረቦም ዘሎ። ስለዚ ንዘይምሕላልና ምኽንያት ኣጠማምታና እዩ። ኣጠማምታና እዚ ዝረአ ንግዚኡ እዩ። ስለዚ ልብና ኮነ ዓይንና ኣብኡ ይነውድቕን ኢና። እዚ ዝረአ ካብቲ ዘይረአ እዩ። እዚ ዝረአ ግዝያዊ እዩ። እዚ ዝረአ ሓላፊ እዩ። እዚ ዝረአ ዝነቃነቕ እዩ። ከምዚ ሕጂ ንርእዮ ዘለና ንነይ ዝብል ዘሎ እዩ። ንነይ። እቲ ዘይረአ ግን ዘይነቃነቕ፣ ጸኒዑ ዝነብር፣ ዝተፈተነ ኣምላኽ ዘለዎ፣ መላእኽቲ ዘለዎ። እግዚኣብሔር ይመስገን። ናብኡ ኢና ቀኒዕና ንኸይድ ዘለና ኣሕዋተይ። ነቲ ዘይረአ ንጠምት። እቲ ዘይረአ እሱ ዘለኣለማዊ እዩ። እቲ ዘይረአ እሱ ጎይታናን መድሓኒናን ዘለዎ እዩ። እቲ ዘይረአ ንብዓትን ብኽያትን ዘይብሉ እዩ። እቲ ዘይረአ ሕማምን ሞትን ስቓይን ዘይብሉ እዩ። እቲ ዘይረአ ቦታ ዕረፍቲ እዩ። ጽበየና ዘሎ መንግስቲ፣ ዘይሓልፍ ዘይናወጽ መንግስቲ። ንጭነቕ እኮ ንናወጽ እኮ ነቲ ዝረአ ስለ ንርኢ እኮ። ልብና ነቲ ዝረአ። ቃል ኣምላኽ ግን ደጋጊሙ እንታይ ይብለና? ቅድም መንግስቲ ኣምላኽን ጽድቁን ድለዩ። በቃ ብገለ እኳ ኣይትጨነቑ። ንዕዋፍ ሰማይ ጠምቱ፣ ኣይትጨነቑ። ብዛዕባ ጽባሕ ኣይትጨነቑ፣ ብዛዕባ ሎሚ ኣይትጨነቑ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ኣብቲ ኣምሓርኛ እንታይ እዩ ዝብል? እሱ ስለ እናንተ ያስባልና የሚያስጨንቃችሁን በእርሱ ላይ ጣሉት። እግዚኣብሔር ይመስገን። ዘጨንቐካ ክንጭነቕ ፍቓድ ኣምላኽ ኣይኮነን። ንጭነቕ ነቲ ዝረአ ክንርኢ ከለና እዩ። ንእግዚኣብሔር ንርአ፣ ንሱ ዓብዪ እዩ፣ ንሱ ይልወጥን እዩ፣ ንሱ ይነቓነቕን እዩ፣ ንሱ ይሓልየልና እዩ፣ ንሱ ይርእየና እዩ። ብምሕረት ዝጀመረ ህይወት ብምሕረት እዩ ዝውዳእ። ናብ ምሕረቱን ናብ ባህርያቱን ንጠምት፣ ኣይንሕለልን ኢና። ንጸሊ። ኣሜን። ሃሌሉያ፣ ሃሌሉያ። ሎሚ ብግልኻ፣ ሎሚ ብግልኺ ብዝተፈላለየ ኩነታት ትሓልፉ ዘለኹም፣ ብህይወትኩም፣ ብሓዳርኩም፣ ብስራሕኩም፣ ብመናባብሮኹም፣ ብጥዕናኹም፣ ብዝተፈላለየ ባህ ዘየብል ኩነታት ትሓልፉ ዘለኹም ቅዱሳን፣ ኣጆኹም። ኣብ እግዚኣብሔር ተስፋ ኣሎ። ኣብ ኣምላኽ ተስፋ ኣሎ። እሱ ትንሳኤን ህይወትን እዩ። ኣይትተሓለሉ። ናይ ሎሚ መልእኽተይ ንሳ እያ። ኣይትተሓለሉ። ምጥማትኩም ናብ እግዚኣብሔር ይኹን። ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን። ሃሌሉያ። ኣብኡ ሕፍረት የለን። ናብኡ ብምጥማት ንዑ ርድኣኒ ብምባል ናብኡ ብምእዋይ ዝሓፍር የለን። እግዚኣብሔር እቲ ባና ሰናይ ግብሪ ዝጀመረ ክሳዕ መወዳእታ፣ ክሳዕ ምግላጽ ጎይታና ኢየሱስ ክምልኦ እዩ። እሱ እሙን እዩ። ስለዚ ናብ እግዚኣብሔር ንጠመት፣ ኣይንሕለልን ኢና። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። በዚ ንግሆ እዚ ከኣ እግዚኣብሔር ኣምላኽ እምነትና ክትሕድስ፣ ተስፋና ክትሕድስ፣ ምእንቲ ከይንሕለል፣ ምእንቲ ድንን ከይንብል፣ ምእንቲ ተስፋ ከይንቐብጽ፣ ብቓልካ ጌርካ መንፈስና ስለ ዝሓደስካ፣ ብቓልካ ጌርካ ንልብና ስለ እተዛረብካ፣ ብቓልካ ጌርካ ንሕልናና ሓቂ ስለ ዝገለጽካ ነመስግነካ ኣለና። ቃልካ ሓቂ እዩ፣ ንስኻ ኸኣ እሙን ኢኻ። ምስ ቃልካ ንሰማማዕ ኣለና። ንነፍሲ ወከፍና ትንሳኤ ይኹን፣ ንነፍሲ ወከፍና ምብርባር ይኹን፣ ንነፍሲ ወከፍና ካብ ዘለናዮ ምውጻእ ይኹን፣ ንነፍሲ ወከፍና ካብ ዘለናዮ ኩነታት እግዚኣብሔር ኣምላኽ ምስግጋር ይኹን፣ ናብ በሪኽ ምውጻእ ይኹን። ዝሓመመት ነፍሲ ትፈወስ፣ ተደናገረት ነፍሲ ናብ ብርሃን ትምጻእ። እግዚኣብሔር ብዝተፈላለየ ፈተና ትሓልፍ ነፍሲ ራህዋ ይኹነላ። ማእለያ ዘይብሉ ሓይሊ ካባኻ ምዃኑ ተረዲኣ ምጥማታ ልባ ናባኻ ዝቐንዐ ይኹን። እግዚኣብሔር ብቓልካ ጌርካ ስለ ዝመኸርካና ተስፋና ስለ ዝሓደስካ ደጊመ ኣመስግነካ። ክብሪ ኩሉ፣ ምስጋና ኩሉ፣ ውዳሰ ኩሉ ንዓኻ ንበይንኻ ይኹን ብኢየሱስ ስም። ኣሜን። ጎይታ የሱስ ይባርኩም።